ሰላም ክቡራት ኣሕዋት፣ ከመይ ኣለኹም? ሎሚ ሒዘያ መፅየ ዘለኹ ቪድዮ ብዛዕባ ክልተ ጠቐምትን ኣገደስትን ናይ ቲልቡድ ኣፕሊኬሽንስ ኣብ ኖርዌይ እየን። ኣነ ኩሉ ግዜ ዝጥቀመለን፣ ድበዛሕና ንፈልጠን ክንከውን ንኽእል ኢና፣ ግን ሓደሽቲ ወይ ዘይንፈልጠን እንተሃሊና ክንጥቀመላ ኢለ እዛ ቪድዮ ሰሪሐያ። እምበኣርከስ ግዜ ከይወሰድኩ ናብኣን ከብለኩም። እምበኣርከስ ተቐዳመይቲ እየ ሒዘያ መፅየ ዘለኹ ኣፕሊኬሽን ሾፕጋን ሽማ። ኣብ ፕሌይ ስቶር ከይድና ኣብዚ ሾፕጋን ክንፅሕፍ ኢና። ደለት ነዚኣ ትመስል እታ ኣፕሊኬሽን። ኣነ ኦልሬዲ ውሪድያ ስለ ዝኾንኩ ኦፐን ክብላ እየ። ሓደሽቲ ሎሚ ተውርድዋ ትኾንኩም ግን ኢንስታል ትብል ዘላ ንዓ ጠዊቕኩም ኦፐን ትብልዋ ማለት እዩ። ነለታ ኣፕሊኬሽን በቃ ኩሉ ኣፖቴክ ኤም፣ ቢልቴማ ኩሉ ደኹኩን ኣብዚ እንሃለ ብሓንሳብ ጠርኒፋ፣ ዩሮፕሪስ፣ ኪዊ፣ ሜኒ እንሃለ፣ ኡፕስ፣ ሬማ 1000 ኩሉ እንሃለ ኣብዚ ቬክቱስ ኣፖቴክ በቃ ኩሉ ደኹኩን ኣብዚ እንሃለ ዳርጋ። ሕጂ ንኣብነት ናይ ዩሮፕሪስ እንሃለ ከፊትና ከምዚ ጌርና እንታይ ኣሎ ሓሲሩ ኣብ ገዛና ኮፍ ኢልና ከምዚ ጌርና ቸክ ጌርና ንርኢ ማለት እዩ። ናይ ዩላ እውን እናሃለ። ብጣዕሚ ጽብቕቲ ኣፕሊኬሽን እያ። ኮለል ከይበልና ኣብ ገዛና ኮይንና ማለት እዩ ናይ ዝተፈላለየ ዝኸኩን ኣብ ገዛና ኮይንና ንሪኦ። ካልእ ዓይነት ካልእ ኣፕሊኬሽንስ ኣለዋ እንዶ፣ ግን እዚኣ ካብ በብሓደ ናይ ኩሉ ነውርድ፣ እዚኣ ጥርኑፍ ብሓንሳብ ሜሞሪ ናይ ሞቢልና ይመልእ ገለ፣ እዚኣ ጽብቕቲ ብጣዕሚ። ካልእ እንታይ ኣለዋ እዚኣ? ኣብዚ ኣሎ ናይ ሎኬሽን፣ ኣብ ድኸነ ከይድና ማለት እዩ፣ ዋላ ቁሩብ ኣርሒቕና ናይ ካብቲ ከባቢና ከምዚ ጌርና ክንቆጻጸራ ንኽእል ኢና። ምስቲ ሎኬሽን ናይ ሞቢልና ቀይርና ኣብ ኖርወይ ማለት እዩ። ከምዚ ጌርና ስጋብ 5 ኪሎ ሜተር ዲና ደሊና፣ ስጋብ 9 ኪሎ ሜተር ዝደለናዮ። ሽዑ ዳን ንብላ ማለት እዩ። በዚ ብጣዕሚ ጽብቕቲ ኣፕሊኬሽን እያ። ደይ ትጥቀሙላ ነበርኩም ጽቡቕ ግርም፣ ሓደሽቲ ደይ ትፈልጥዋ ግን ኣውሪድኩም ፈትንዋ ኢኹም፣ ዳውንሎድ ጌርኩም ብጣዕሚ ክትጠቕመኩም እያ። እዚኣ ወዲእና ኣለና። ኣብዚ እታ ካልኣይቲ ከዓ ፕሪስ ያክት ትበሃል። ማለት ፕሪስ ያክት ኢልና ምፅሓፍና ንለት ኦፐን ክብላ እየ። ነዚ ትመስል እታ ኣፕሊኬሽን ነለ ዝተፈላለየ ክፋላት ኣለዋ። ናይ ገዛ ኣቑሑት ገዛ ድዩ፣ ናይ ቴሌፎናት ድዩ፣ ናይ ክዳውንትን ናይ ጫማታትን ድዩ፣ ናይ ልቺ ገለ ናይ ገዛ ድዩ፣ ናይ ዴኮሬሽን ናይ ጥዕናን ድዩ፣ ዝኾነ እናሃለ። ንኣብነት ሕጂ ናይ ሞቢል ክንገዝእ ተደሊና ኣብዚ ናይ ቴሌፎን ናይ GPS ን ድብል ዘሎ ኣብኡ ጠዊቕና ሞቢል ቴሌፎነር ኢልና ኣብዚ ንሃርማ እናሃለ። እቲ ዋጋታት ተምጻልና ኣላ፣ እንታይ ዓይነት ሞባይላት እየን እንተ ሓሲሩ። ሕጂ ንኣብነት ኣብዚ እንሀለ ሳምሶንግ ጋላክሲ S20 ዘላ እንሀለት ቀጠልያ ኣሮው ንታሕቲ ሓሲራ ኣላ፣ ቁሩብ ጎዲሉ ኣሎ ማለት እዩ። እንተ ንላዕሊ ከምዚ ኣይፎን ኣብዚ ንሪኣ ዘለና ንላዕሊ ኣሮው ቀይሕ እንተኾይኑ እቲ ዋጋ ላዕሊ ኣሎ ማለት እዩ። ጠዊቕና ሕጂ ዝኾነ እንህለ ዋጋታት ንሪኦ ማለት እዩ። ኣብ ዝተፈላለየ ድኸኩን ብዝተፈላለየ ዋጋ እዚ ጌርና እንዳረኣና ንኸይድ ማለት እዩ። ብጣዕሚ ጽቡቕቲ ኣፕሊኬሽን እያ እዚኣ። ከም ድሌትካ እንዳወዳደርካ ኩሉ ትሪኦ። ካልእ እንታይ ጽቡቕ ነገር ኣለዋ ኣብዚኣ? ኣብዚ እንሀለ ዳገንስ ቤስተ ቲልቡድ ድብል ዘሎ፣ እዚ ናይ ሎማዓንቲ ዝበለጸ ቲልቡድ ማለት እዩ፣ ድሓሰረ ኣብዚ ተውርዶ ኣብዚ ወረድ ማለት እዩ። ከምዚ ጌርና እዚ እውን ንኽንሪኦ ንኽእል ኢና። እዚ መዓልታዊ ድቕየር ምስቲ ዕዳጋ ደሎ ናይቲ ኩሉ ምስቲ ዕዳጋ ደሎ እንዳተቐየረ እዩ ድኸይድ። ሕጂ እናሃለወ ሕጂ ንኣብነት እዚኣ ሳምሶንግ ቴሌቪዥን ተደሊና ነዚኣ ጌርና ጠዊቕና እቲ ረኣይዎ ኣብዚ ሕጂ ዳርጋ 8,000 ገፀ ትሽየጥ ዘላ። ኣብዚ ከዓ ኣብዚ መወዳእታ ታሕቲ ዘላ ከዓ ዳርጋ 10,000። ኣብ ፓወር ከዓኒ ንህለ ዳርጋ 8,000 ማለት እዩ። ኤልሾፕን ኣብ ፓወርን። ሕጂ እቲ ዋጋ ሓንቲ ዓይነት ቴሌቪዥን ከለና ረኣይዎ ዝተፈላለዩ ዋጋ። ሕጂ ሓጋዚት እያ እዚኣ ኣፕሊኬሽን ማለት እዩ። ኣወዳዲርካ ኣብ ገዛኻ ኮንካሲ ኣወዳዲርካ ርኢኻ እቲ ደዋፃካ ክትገዝእ ማለት እዩ። እምበኣርከስ ናይ ሎማዓንቲ ሒዘየን መፅአን ነበርኩ። እዚአን ክልቲአን እየን። ጠቐምቲ ክኾና ተስፋ ይገብር። ዘይትፈልጥወን ነበርኩም ከዓ ኣውሪድኩም ክትጥቀሙላን ተስፋ ገብር። ንሎሚ በዚ ወዲኤ ኣለኹ። ንኻልእ ግዜ ስጋብ ብኻልእ ትሕዝቶ ንራኸብ። ብሩኽ ቅነ። ቻው።